ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? ብስሚላሂ ራሕማን ራሒም። ወሰላቱ ወሰላም ዓላ ነቢይና ሙሐመድ ወዓላ ኣሊሂ ወሳሕቢሂ ኣጅመዒን። ኩላትኩም ኣብ ዘለኹሞ ብሰላምን ጥዕናን ክትጸንሑ እንዳተተመነኹ፣ ናይ ሎም መዓልቲ መደብና እውን ጉዳይ ዛዕባታት ኤርትራ ኣብ ትሕቲ ዝብል ኣርእስቲ፣ ብዛዕባ ወፈያታት ወይ ከዓ እስላማዊ ወፈያ ወይ ከዓ ወቀፍ ኣላውቃፍ ዝበሃል ክንርኢ ኢና ማለት እዩ ሎም መዓልቲ እንሻ ኣላህ። ምሳይ ኣብ ስቱድዮ ሸኽ ብርሃን ስዒድ ኣሎ። ነዚ ዛዕባ እዚ ኣልዒልና ሎም መዓልቲ ካብ ንዛረበሉ ኣጋይሽ ዝዓደምክዎም እዮም። እንሻ ኣላህ ክራኽበኩም እየ። ከምኡ እውን ዝኾነ ዓይነት ሕቶ ዘለኩም ብዛዕባ ዝተፈላለየ ጉዳያት፣ ብፍላይ ድማ ኣብ ጉዳይ ዛዕባታት ኤርትራ፣ 00447947831417 ኢልኩም ክጽሕፉልና ትኽእሉ ኢኹም። ምሳኹም ኣዳም ሰኒ ዘለኹ። ክሳብ መወዳእታ መደብና ክትኮኑ ዕድመኩም። ሸኽ ብርሃን፣ ኣሰላሙ ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. ኣላህ ይሰልመ። جزاكم الله خير። ጽቡቅ ጌርኩም ነዚ ትሕዝቶ እዚ ሒዝኩም ዝዓደምኩምኒ ብጣዕሚ የመስግነኩም። ኣላህ ይሰልመክ። ንረቢ ስብሓነ ወተዓላ ንልምን፣ እዚ መዓልቲ ወይ እዚ ትሕዝቶ ሒዝናዮ ዘለና ብቕኑዕ መንገዲ ጌርና ንኣሕዋትና ከነብርሆ። ባረከላሁ ፊክ ሸኽ ብርሃን። ሸኽ ብርሃን፣ ብዛዕባ ኣውቃፍ ዝብል ኩሉ ሰብ ይፈልጦ እዩ። ኣውቃፍ ዝብል ኣብ ዓድና ኣሎ፣ ኣብ ዝኾነ ቦታታት ኣሎ ኣውቃፍ ዝብል ሽም ማለት እዩ። ወቅፍ ክንብል ከለና ምናልባት ኣብ ትሕቲ ኣውቃፍ ኮይኑ ዝካየድ ክኸውን ይኽእል እዩ፣ ግን ከመይ ኢሉ ዝካየድ ደሓር ንርኢ። ነገር ግን ወቅፍ ክንብል ከለና ሓደ ሰብ ዝኾነ ዓይነት ንብረት ድዩ ወይ ገዛ ድዩ ወይ ገለ ድዩ ንህዝቢ ኢሉ፣ ንመስላሓት ልዓማ ወይ ከዓ ንህዝቢ ኢሉ እንተ ደኣ ኣወፍዩ እሞ ከዓ ዝጥቀሙሉ ኮይኖም፣ እዚ ወቅፍ ዝበሃል ወይሲ ወቅፍ ብሓፈሽኡ እንታይ ማለት እዩ? بسم الله والحمد لله والصلاة والسلام على رسول الله صلى الله عليه وسلم وعلى آله وصحبه ومن والاه. ወቅፍ ማለት ሓደ ነገር ንስኻ ትመልኮ ፊ ሰቢልላህ ደው ንክተብሎ። ደው ማለት እንታይ ማለት እዩ? ያዕኒ እቲ ነገር እቲ ሕጂ ብቋንቋ ዓረብኛ ኣልወቅፍ ክብሉኻ ከለዉ ኣልሓብስ ማለት እዩ። ሓብስ። ያዕኒ ነዚ ነገር እዚ ጥቕሙን እቲ ምልከት ናቱን፣ ያዕኒ ሕጂ ህዋብ ምዃኑ፣ ህያብ። ህያብ ምዃኑ፣ ወቲ እስኻ ሕጂ ገዛኻ ትመልኮ ኢኻ ምሽ? ብትግርኛ መልክ እንታይ ይበሃል? ንብረት ናትካ እዩ። ንብረት ናትካ እዩ። እዚ ንብረት ሕጂ እዚ ፊ ሰቢልላህ ደው ኣቢልካ ኣለኻ፣ ህያብ ንረብል ዓለሚን ስብሓን ወተዓላ ሂብካ ኣለኻ። ካብኡ ዝወፅእ ፍርያት፣ ገንዘብ ይኹን ጥሪት ይኹን ዝኾነ ይኹን ካብዚ ነገር ዘውፅእ ፊ ሰቢልላህ ይኸይድ ኣሎ ማለት እዩ። ሕጂ እንታይ ይብልዎ ዑለማ? ኣልወቅፉ ኢልካ ብማዕና ሓብስ፣ ኣልሓብስ። ወቱጅማዕ ኢልካ ዓላ ኣውቃፍ። ወቅፍ ኣውቃፍ ከዓ ይበሃል። ሓደ ወቅፍ ትብሎ ብዙሕ ተኮይኑ ከዓ ኣውቃፍ ይበሃል። እዋ። ሕጂ እዚ ሓብሰል ማል ዓላ ጅሃ ከዓ ብልዎ። ዓላ ጅሃ ሙዓየና። እቲ ማል ድማ ጥረ ገንዘብ ጥራይ ኣይኮነን፣ ገዛ ማል እዩ፣ ኣታክልቲ ማል እዩ፣ መሬት ማል እዩ። ኩሉ እዚታት ገንዘብ ክኸውን ይኽእል ፊ ሰቢልላህ። ሕጂ እዚ ብቋንቋ ከምዚ ማዕና ሒዙ ክርከብ ከሎ ብሸርዒ ኸ ከመይ እዩ ዝሪኦ? ኣብዚ ሕጂ እቲ ዝበለፀ መግለፂ ነዛ ነገር እዚኣ ዝሃበ ሰይድና መሓመድ ሰለላሁ ዐለይሂ ወሰለም እዮም። ሰለላሁ ዐለይሂ ወሰለም። ኢሎም ተሕቢሱ ልኣስል ወተስቢሉ ልመንፈዓ። ያኒ እዚ ቃል እዚ ናይ ሰይድና መሓመድ ኣይኮነን፣ ላኪን ዑለማ ካብዚ ነገር እዚ፣ ካብቲ ቃል ናይ ሰይድና መሓመድ ዐለይሂ ሰላም ዝበልዎ መፂኡ ሕጂ ምሳና ንዑመር ብን ኸጣብ ካብኡ እንታይ ወሲዶም? ተስቢሉ ልኣስል፣ ተሕቢሱ ልኣስል ወተስቢሉ ልመንፈዓ። ተሕቢስ ልኣስል ወተስቢል ኣልመንፈዓ። ሕጂ ተሕቢሱ ልኣስል እንታይ ማለት እዩ? ነቲ ቀንዲ ንብረት ፊ ሰቢልላህ ደው ተብሎ። ንሰቢልላህ ኢልካ። ፊ ሰቢልላህ። እዎ። እዚኣ ገዛ እዚኣ ሊላሂ ተዓላ ኢለ ሂበያ ኣለኹ ትብል። እዎ። ሕጂ ሊላህ። ተስቢል ኣልመንፈዓ ከ እንታይ ማለት እዩ? ካብዛ ገዛ እዚኣ ክራያ፣ ድካኪ እንተልይዋ፣ ውጪ ካብኣ ዝወፅእ ዘሎ እንተልዩ፣ እዚ ፊ ሰቢልላህ ይኸይድ ማለት እዩ። ነቶም መሳኪን ወይ ንፉቀራ ወይ ከምቲ እዚ ደው ዘበሎ ኣብኡ ከተስፍሮ ኣለካ። እዎ። ሕጂ ንሕና ኣብ ምንታይ ኢና ዘለና? ኣብቲ ማዕና። እዎ። ማዕና ተሕቢሱ ልኣስል ወተስቢል ኣልመንፈዓ። እዚ ካበይ ወሲዶሞ? ኢልካ ما رواه عبد الله بن عمر رضي الله تعالى عنهما أن عمر بن الخطاب رضي الله تعالى عنه وأرضاه أصاب أرضا بخيبر. فأتى النبي صلى الله عليه وسلم يستأمره فيها، فقال: يا رسول الله، أصبت أرضا بخيبر لم أصب مالا قط أنفس عندي منه، فما تأمرني به؟ قال: إن شئت حبست أصلها وتصدقت بها. وفي رواية: حبس أصله وسبل ثمرته. እዚ ሓዲስ እዚ እንታይ ማለት እዩ? በዓል ሰይድና ዑመር ብን ኸጣብ ጽቡቕ መሬት ኣብ ኸይበር እተባሃለ ዕጫ ወይ ያኒ ሂዋ ተዋሂብዎም እዎ። ካብ ሰይድና መሓመድ ዐለይሂ ሰላቱ ወሰላም ማለት እዩ። أصبت أرضا بخيبر። እዎ። እዚ መሬት እዚ ከዓ ህያብ መሬት ተዋሂቡ። ህያብ። ዝበለጸ መሬት ኮይኑ ከዓ ይርከብ። እቲ ዝበለጸ ገንዘብ ንሰይድና ዑመር። ሕጂ ሰይድና ዑመር እዚ ገንዘብ እዚ ሲ ያኒ ማሻ ኣላህ ዝረኸብክዎ ክቡር ገንዘብ፣ ጥዑም ገንዘብ እዩ። ከይደ ንሰይድና መሓመድ ከማኽሮም እንታይ ይእዝዙኒ ብዛዕባ እዚ ገንዘብ እዚ፣ ብዛዕባ እዚ መሬት። ከይዶም ንሰይድና መሓመድ ምስ ኣማኸርዎ፣ ሰይድና መሓመድ ኢሎሞ፣ إن شئت حبست أصلها وتصدقت بها። ሕጂ حبست أصلها፣ እዚ መሬት እዚ ሊላሂ ተዓላ ሂበዮ ኣለኹ ትብል። ካብኡ ዝወፅእ ፍርያት ከ? ካብኡ ዝወፅእ ፍርያት ፊ ሰቢልላህ ይኸውን ማለት እዩ። ሕጂ ካብዚኦም ወሲዶም ዑለማ حبست أصلها وسبلت منفعتها في سبيل الله። እቲ ፍርያት ካብኡ ዝወፅእ ቱፋሕ ይኹን መንደሪኒ ይኹን ፍራታታ ይኹን ብዘይታሽሙ ይኸይድ ፊ ሰቢልላህ። መን እዮም ከ ዝወሃቡ? እዚኦም መን እዮም ይወሃቡ? ኢልካ للفقراء والمساكين وابن السبيل። ወቲ ነዛ መሬት እዚኣ ድማ ዝሕልዋ፣ እዛ መሬት ዝሕልዋ፣ ዝሓርሳ ዘብላ ካብኡ ድማ ይበልዕ ኢልካ፣ ከምዚ ገይሩ ሰይድና ዑመር እብን ልኸጣብ ኣቢሉ። እዚ ትርጉም ማለት እዩ። ሕጂ ኣብ ዓድና ንምፃእ፣ ኣብ ዓድና ሃፋትም ኣለዉ፣ ዘየለዉ ኣይኮኑን። ኣለዉ፣ ሰብ መሬት ኣለዉ፣ ሰብ ገዛውቲ ኣለዉ፣ ሰብ ፋብሪካታት ኣለዉ። እቲ ወቕፍ ንክትገብሮ ህያብ ንሰቢልላህ ሲ ክእለት ዘየለ ኣይኮነን ኣሎ። ኣብ ማእከል ዓድና ኣሎ፣ ሃፋትም ድማ ወፃእ ካብ ዓድና ድማ ኤርትራውያን ድማ ኣለዉ። ናም። እዛ ንቁጣ እዚኣ በሪሃ ክትከውን ደስ ዝብለኒ። ኣብ ካልእ ንቁጣ ዳርጋ በሪሃ ክትኣቱ ንብል ማለት እዩ። ስለዚ ስኒ ብሓፈሽኡ ወቕፍ ክንብል ከለና ወይ ከዓ ኣብ ትግርኛ ወፈያ ብልዎ። እዛ ቦታ እዚኣ ንኣውቃፍ ሂበ ኣለኹ ወይ ከዓ ንሊላህ ኢለ ሂበ ኣለኹ ክትብል ከለኻ ደው ከተብሎ ከለኻ ዝብል ዘሎ ካብቲ ናትካ ትጥቀመሉ ነገራት ደው ኣቢልካ ነቲ ዝሃብካዮ ኣካል ንክትጥቀመሉ ደው ተብሎ ኣለኻ ማለት እዩ። ንስኻ ይጥቀመሉን ኣለኻ ብድሕሪኡ ማለት እዩ። ሕጂ እዚ ደው ኣቢልካዮ ዘለኻ ፊ ሰቢልላህ፣ ሃል ደው ምስ በልካዮ ኣደምሶን ክትስሕቦ ትኽእል? ኣብዚ ዑለማ ኣክተሊፎም፣ ጅምሁር ኣልዑለማ ፊ ፊ ሰቢልላህ ደው ዘበልካያ ካልኣይ ግዜ ክትወስዶ ሓራም ኢሎምኻ። ተጣዒስካ ማለት እዩ። ተጣዒስካ። ኣቡ ሓኒፋ ኢልካ ድሓን ብህይወትካ ተሊኻ ክትስሕቦ ትኽእል ኢኻ ኢልካ። ወላኪን እዚ ጌጋ እዩ። ንተወሰነ ግዜ ኢልካ ክትህብ ትኽእል። ንኣብነት ሕጂ 3 ዓመት እዚ ተጠቐሙሉ፣ ድሕሪ 3 ዓመት ግን ክትመልሱ ኢልካ። ንተወሰነ እዚ ካሊእ እዩ፣ ሂዋብ ኣይኮነ ማለት እዩ። ወቅፍ ክበሃል ከሎ ሊላህ ሂብካዮ ኣለኻ። በቃ ናትካ ኣይኮነን፣ ናትካ ኣይኮነን፣ እዚ ንረቢ እዩ። ጠብዓን ወቅፍ ክበሃል ከሎ ኣጅርሁ ወሰዋብሁ ክትፈልጥ ተደሊኻ ዓዚም እዩ። ሊኣኑ ንስኻ ኣብ ኣዱንያ ከለኻ ገንዘብካ ናትካ እዩ፣ ምስ ሞትካ ናትካ ኣይኮነን። ኢላ እቲ ወቅፍ ዝገበርካዮ ናትካ እዩ፣ ሒዝካዮ ኢኻ ትኸይድ ምሳኻ። ሰይድና መሓመድ ይብሉ፣ إذا مات ابن آدم انقطع عمله إلا من ثلاث። ደሊኻ صدقة جارية፣ እዚ ሕና ንዛረበሉ ዘለና፣ أو علم ينتفع به፣ ትምህርቲ እንተ ደኣ ሂብካ፣ ከምዚ ሕጂ ትህቦ ዘለኻ ኣብ ቴሌቪዝዮን ገለ መለ ትምህርቲ እዩ። ወይ ከዓኒ ولد صالح يدعو له፣ ደቅኻ ረቢ ሳሊሒን ይግበረልካ ወይ ይግበረልና። ንሳቶም ኢዶም ሓፍ ኣቢሎም ዱዓ እንድሕር ገይሮም በፅሓካ። ካልእ ናትካ ኣይኮነን። በዓል ፋብሪካታት ኩን፣ በዓል ሃብቲ ኩን፣ ገዛውቲ ይሃልኻ፣ ዝሃለኻ ይሃልኻ፣ ምሳኻ ኣይከይድን። ገዲፍካ ኢኻ ትኸይድ ንሰበይትኻ፣ ንደቅኻ፣ ንሳቶም እዮም ዝበልዕዎ። መን እዩ ምሳኻ ዝኸይድ? እታ ወቅፍ ዝገበርካያ። ስለዚ ሰደቀተ ጃርያ፣ ምስ ሰደቀተ ጃርያ እሱ እዩ ሰደቀ ጃርያ እዩ። ሓደ እዩ። ንሱ እዩ ሰደቀ ጃርያ እዩ። ንሱ እንድዩ። صدقة جارية ክብሉ ከለዉ ሰይድና መሓመድ፣ ንሱ እዩ እዚ ወቅፍ። ወቅፍ ፊ ሰቢልላህ ጌርካዮ ኣለኻ ማለት እዩ። إذا مات ابن الإنسان انقطع عمله إلا من ثلاث. إلا من ثلاث። ሓደ ካብቲ ኣጅሪ ዝሕሰበልካ እዚ እዩ። ክንደይ ዓይነት ናይ ወቅፍ ዓይነታት ኣለውና? ዓይነታት ወቅፍ ደኣኒ ብዙሕ እዩ። እንታይ እንታይ እዮም? መሳግድ ሕጂ ኣውቃፍ እዩ። ገዛውቲ ኣስሪሕካ እቲ ክራዩ ፊ ሰቢልላህ ወይ ድማ ድኻታት ክተካሪ ኣውቃፍ ይበሃል እዚ። ከምኡ እውን መሬት ኣብ ዝዝርኡሉ ቦታ ገጅፍ ዓዲግካ ካብኡ ዝወፅእ ፍረ ተምሪ ይኹን፣ መሸላ ይኹን፣ ጣፍ ይኹን ወዘተ ፊ ሰቢልላህ እዚ ወቅፍ ክበሃል ይኽእል። ከምኡ እውን ናይ ኣውቃፍ ነገርሲ ብዙሕ እዩ። ሓታ ፋብሪካ እውን ጌርካ ንስኻ ነዛ ነገር እዚኣ፣ ነዛ ካሳ እዚኣ ፋብሪካ ናታ ፊ ሰቢልላህ ካብዚ ዝወፅእ ኣርባሕ፣ እንታይ ይበሃል ርብሕ ብትግርኛ? ውፅኢት ካብዚ ላ ውፅኢት ተኣሽሙ እዩ። ላኪን ፍርያት ፍርያት ዝወፅእ ካብዚ ሕጂ ፊ ሰቢልላህ ንስኻ ተብሎ። እታ ፋብሪካ ሕጂ ወቅፍ እያ። ኣደምሱን ወቅፍ ገይሩሎ በሃል ኣብ ኣውቃፍ ኬድካ ተመዝግባ። شركة السلام ميديا وقف في سبيل الله. كل أرباحها وقف في سبيل الله ክኸውን ኣሎ። ሕጂ ላኪን ወይ ክንድዚ ካብ ሚእቲ ክትብል ትኽእል። እወ፣ ላኪን ተደሊኻ ድማ እወ 20 ካብ ሚእቲ ክትብል ትኽእል። 30 ካብ ሚእቲ ክትብል ትኽእል። 50 ካብ ሚእቲ ክትብል ትኽእል። እዚ ኩሉ ተመዝግቦ ኣብ ኢዳረት ኣልኣውቃፍ። ሊዛሊክ ኣብ ኩሉ ዓዲ ኣውቃፍ ዘይብሉ ዓዲ የለን። እዚ ወቅፍ እዚ ብመን እዩ ተጀሚሩ? ብሰይድና መሓመድ ሰለላሁ ዐለይሂ ወሰለም። በዓል ሕጂ ኢሎምኻ ኣልኢማም ኣሕመድ እንታይ ይብል? ኣይትረክብን ኢኻ ኢልካ ሰሓቢ ወቅፍ ዘይብሉ። ኩሎም ሰሓባ ኣውቂፎም እዮም። ሰብ ገንዘብ፣ ሰብ ገንዘብ ረቢ ዝሃቦም ኣውቂፎም እዮም ይብሉኻ። እዋ፣ ሰብ ገንዘብ። ካብዚ ቦታ እዚ ንሕና ፃውዒት ንህብ ንኣሕዋትና ኤርትራውያን፣ በዓል ገንዘብ ዝኾኑ ደቂ ኤርትራውያን ይኹኑ ደቂ ተባዕትዮ ይኹኑ፣ ደቂ ኣንስትዮ ይኹኑ ኣውቃፍ ክገብሩ ኣለዎም ንነብሶም ዝጠቕሞም። ሕጂ እዚ ኣውቃፍ ድማ እሙናት ሰባት የድልዮ ብኑዛር። ያኒ ሰለስተ ነገራት ኣርባዕተ ነገራት የድልየካ። ቀዳማይ ነገር ኣውቃፍ ጌርካ ናብ ምንታይ ኢኻ ክኸይድ ትደልዮ? ፍርያት ናይዚ ኣውቃፍ ሲ ኣበይ ክኸይድ? ሕጂ ንስኻ ናዝር እንዲኻ። እወ፣ ኣነ ደልዮ ዘለኹ፣ እወ፣ ኣብ ኣይታም ክኸይድ። ኣንስቲ ኣራምል ኣሰብኡት ዘይብለን ክኸይድ። ዓበይቲ ሰብኡት፣ ኣረግቶት፣ ሕሙማት ይኹኑ ጥዑያት ናብኡ ክኸይድ። ገያሻይ ገንዘቡ ዝጠፍኦ፣ ገያሻይ ገንዘቡ ዝጠፍኦ ኣብኡ ንዕኡ ክወሃብ ኣፍቂደ ኣለኹ ትብል። ኣልሙሂም እዚ ሌስታ ፅሒፍካ ኣብቲ ሸርጥ ኣልዋቅፍ ዝበሃል ኣሎ። ቅድሚ ኩነት ነቲ ዋሃባይሲ ቅድሚ ኩነት ዝገብሮ ዝበሃል ኣሎ። ንዕኡ ፅሒፍካ ነቶም ኑዛር ተረክቦም። መን እዮም ከ ኑዛር? ኑዛር እዚኣቶም ንስኻ ትሓርዮም እዩ፣ ባዕልኻ ትሓርዮም። እወ፣ እዚ ወቅፍ እዚ ሕጂ ስብሓንላህ፣ ገለ ገለ ኣሕዋትና ኣለዉ ኤርትራውያን ብ2 ሚልያር ዶላር ኣውቃፍ ፊ ሰቢልላህ ደው ኣቢሎም። ማሻኣላህ። 2 ሚልዮን ዶላር፣ ሚልያር ዶላር። ያኒ ኤርትራውያን እዚ ድኻታት ከይመስለና፣ ኣለውና ሃፋትም፣ ኣለውና ድኻታት። እያ፣ ሕጂ እዚ ገንዘብ እዚ ናብ መን ክኸይዱ ምስ ተባሃለ፣ ንእከለ፣ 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 ንእከለ ጽሓፍ። ኑዛር ከ? እዞም ኑዛር መን እዮም? እቶም ሰብ እሙናት ዝሰርሑ ደሓረዮም፣ እቲ ሃፍታም ደሓረዮም ምእንቲ ክሕልውዎ። ሕጂ ንሳቶም ድማ 10 ካብ ሚእቲ ካብዚ ኣውቃፍ እዚ ወስዱ። ወይ ኢላ ይሰርሑልካን እዮም ብበላሽ። እቲ ኣውቃፍ ናትካ ድማ ክጠፍእ እዩ። ሪኢኻ? ከም ላኪን ደሞዞም ማለት እዩ። ከም ደሞዞም ይቁጸር። ከም ደሞዞም። ከም ደሞዞም ኮፍ ኢሎም ነዚ ኣውቃፍ እዚ ይሕልዉ። ሪኢኻ ኣለኻ? ክሳዕ ድሞቱ ማለት እዮም። ምስ ሞቱ ድማ ንሳቶም ከዓ ንወስያኦም ጽሑፉ፣ ከምዚ እናበለት ወቅፍ ክሳዕ ማሻ ኣላህ ትጸንሕ። እዚ ኣለካ ብእረ ሩማ ናይ ዑስማን ብን ዓፋን ክሳዕ ሎም ይስራሕ ኣሎ። ሰይድና መሓመድ ምሽ ኢሎም፣ "መን የሽተሪ ብእረ ሩማ ወለሁ ልጀና?" መን ዝዓዲግዋ? ሰሓቢ ልጀሊል ዑስማን ብን ዓፋን። ዒላ ኣብ ሓየል መዝረዓ ኣላ፣ ከይድና ዛይርናያ እውን። ሓየል መዝረዓ ዝበሃል መዲና ሙነወራ። ክሳዕ ሎም ትሰርሕ ኣላ። ኢንሻኣላህ። 1442 ዓመት። ማሻኣላህ። ሽፍ፣ ረቢ ክሕልዎ ከሎ እቲ ገንዘብ ጽፉፍ ጽሩይ ተኮይኑ፣ ሊላሂ ተዓላ ኢልካ እንድሕር ኣውፂእካዮ፣ ረቢ ስብሓን ወተዓላ መወከል ይሰርዓሉ ወይ ይሕልወልካ። እዚ ኩሉ ድማ ህዝቢ፣ እዚ ኩሉ መንግስታት፣ ይድይባ ይወድቃ፣ ክድይባን ክወድቃን ከለዋ፣ እቲ ትምህርቲ ዳዕዋ ኣይወደቐን። ንምንታይ? ለኣኑ ዑለማ ብምንታይ ረቢ ስብሓን ወተዓላ ሒዝዎም? ብኣውቃፍ። ሕጂ በዓል ሸይኽ ልእስላም እብን ተይሚያ፣ በዓል እብን ልቀይም ኣልጀውዝያ፣ በዓል ኣልኢማም ነወዊ ካብ ኣውቃፍ እዮም ዝወስዱ ነይሮም ሃዮኦም። ካብ ኣውቃፍ እዮም ዝወስዱ ነይሮም ሃዮኦም። ዳር ኣልሓዲስ፣ ዳር ኣልሕክማ ዝበሃል ነይሩ ኣብ ዲመሽቅ፣ ኣብ ሱርያ፣ ኣብ ዒራቅ። ኩሎም እዚኦም መሃዮኦም ካብ ኣውቃፍ እዮም ዝወስዱ ነይሮም። እዋ። ሕጂ እቶም ሃፋትም ኣውቃፍ ገብሩ፣ እቲ ተምሃራይን እቲ ዝምህርን ካብ ኣውቃፍ ይበልዕ ነይሩ። ሊዛሊክ ሃምን ገምን ኣይነበሮም ብዛዕባ ናይ ርዝቂ። ናም። ክጽሕፉ ክኢሎም። ኣብ ዕልሚ ጥራሕ ተወሲኖም። ኣብ ጽሑፍ እዮም። ስለዚ ክጽሕፉ ክኢሎም። እዚ ዘይበሃል መጽሓፍቲ ጽሒፉ በዓል ሸይኽ እስላም ኢብን ተይሚያ፣ በዓል እብን ሓጀር ኣልዓስቀላኒ፣ በዓል፣ በዓል፣ በዓል። ትሪኦም ከለኻ እዚኦም ኣኢማ ዓበይቲ መን እዩ ዝሕዝዎም? ኣልሓምዱሊላህ ረቢ ስብሓን ወተዓላ ብኣውቃፍ ገይሩ ነዚ ዲን ኣልኢስላም ክተሓዝ ክኢሉ። እቲ መንግስታት ይድይብ፣ ይወርድ፣ ይጠፍእ፣ ይኸይድ፣ ኣውቃፍ ግን ሳብት ኣሎ። ጽሑፍ ነይሩ። ኣልሙሽኪላ ዘሎ ድማ ቀደም፣ መንግስታት ነቲ ኣውቃፍ ናይ ረበል ዓለሚን ይጥምቱ ነበሩን። ሎሚ ላኪን ክጥምቱ ጀሚሮም። እማ ስያስየን ደስ ስለ ዘይበሎም፣ ለኣነ እዚ ኣውቃፍ እዚ ምስቲ ኣረኣእያ ናቶም፣ ምስቲ ስያሳ ናቶም ስለ ዘይካየድ፣ ነቲ ኣውቃፍ ከይዶም፣ ብሓይሊ ይወስድዎ ወይ የጥፍእዎ። ነቶም ዝወሃቡ ዝነበሩ መሃያታት ከዓ ይኸልእዎም፣ ብእስተር ይኣስርዎ፣ ዝባረር ድማ የባርርዎ፣ ነቲ ኣውቃፍ እቲ ይእምምዎ ማለት እዮም። ተእሚም ኣውቃፍ ይበሃል። ሊዛሊክ ሕጂ፣ ለባም ሰብ ወቅፍ ክገብር እንከሎ 10 ሻዕ ክሓስብ ኣለዎ። ወቅፍ ክትገብር ከለኻ 10 ሻዕ፣ ለኣኑ ወቅፍ እንድሕር ጌርካ መንግስቲ መፅያ ትእምሞ እንድሕር ኮይና፣ ብዘይ ሓቂ፣ ብዘይ ሕጊ፣ ብላሽ ይኸይድ ኣሎ ማለት እዩ። ኣብዚ ዝደለኻዮ ክበፅሕ ኣይክእልን እዩ። ስለዚ ገሊኦም ሕጂ ኣውቃፍ ይገብሩ፣ ወላኪን ስር ንሰብ ኣይነግሩን። ላ መንግስቲ ኣይትፈልጦ፣ ወላ ሽሙ ኣይትፈልጦ። ሪኢኻ? ወይ ድማ ኣውቃፍ ይገብሩ ናብ ዓበይቲ መንግስትታት፣ ፍትሒ ዘለወን። ፍትሒ ዘለዎ መንግስትታት ብዘይ ሓቂ ደይበልዓ፣ ብሽመን ከዓ ይፅሓፍ ማለት እዩ። ከምዚ እናገበሩ እቲ ኣውቃፍ ናቶም ክሕዝዎ ክኢሎም ይብለካ። ሕጂ ኣውቃፍ ምስ ጀሚዐት ኣልኸይርያ እንታይ ይርክብ ኣለዎ? ወቅፍ ክንብል ከለና፣ ሃል ጀሚዐት ኣልኸይርያ፣ ንሳተን እየን ዝገብርኦ ነዚ፣ ወይ ፍሉይ፣ ናይ ሃገራት ኣውቃፍ ድዮም ዝገብርዎ ኣብ ዝተፈላለዩ ሃገራት ዘሎ፣ ወይ ከዓ ብሚኒስተር ደረጃ፣ ብወዛራ ደረጃ ክኸውን ይኽእል ድዩ? ንኣብነት ንመንግስቲ ክትቦ ትኽእል ዲኻ? ንመንግስቲ ኣበይ ኣውዒልዎ ምናልባት ኣይትፈልጥን። ከምዚ ሕጂ ብሃገርና ዝኾነ ነገር ክትገብር እንድሕር ኮንካ ጀሚዐት ኣልኸይርያ ብኡ ዝመፅእ ሓገዛት፣ መንግስቲ እያ ትቕበሎ። ንዓይ ሃቡኒ፣ ኣነ ባዕለይ ዝዕድሎ እዩ ዝብል። ስለዚ ንዕኡ ንኽትቦ ኸኒ፣ ኣብ ዘውዓለ የውዓሎ፣ ሃል ጁዝ ከመይ ትሪኦ? ኣስላን ኣብ ዓድና ጀምዕያ ኸይርያ ዝበሃል የለን። ረቢ ንፍዓልና ዝበላ እዚ እምበር መንግስትና ኣይቅበልን እዩ። ጀምዕያ ኸይርያ፣ ጀምዕያ ኸይርያ ዝበሃል የለን። ፈረቢ ገበርቲ ስብሓን ሰናይ ወተዓላ ንልምን ዓድና ረቢ ክዕርየልና። ኢንሻኣላህ። እዋ። ጀምዕያ ኸይርያ ወቕፍ ነንበይኑ እዩ። ጀምዕያ ኸይርያ ባረከላሁ ፊሆም እዚኣቶም ንነፍሶም ወቕፍ ገይሮም ፊ ሰቢልላህ ነቶም መሳኪን፣ ነቶም ድኻታት፣ ነቶም ተኣሽሙ ፅዒሮም የብልዕዎም፣ የስትይዎም። ከምኡ እውን ደይተምሃረ ይምህሩ፣ ድንቁርና ዘለዎ፣ ንየማን ይመርሑ። ከምዚ እንዳበሉ እዮም ንሳቶም ዝኸዱ። እዚኣቶም ጀምዕያ ኸይርያ እዮም። ወቕፍ ክህልዎም ይኽእሉ ወይ ከዓ ናቶም። ስደተኛታት እውን ይሕግዙ። ንስደተኛታት እውን ክሕግዙ ይኽእሉ እዮም። እዚኦም እዮም ጀምዕያ ኸይርያ። ካብ ሃባትም ወሲዶም ናብ ድኻታት የብፅሑ። ካብ ሃባትም ወሲዶም ናብ ድኻታት የብፅሑ። እቲ ሃብታም ምስቲ ሃብቱ ክዝንግዕ ስለ ዝኽእል እዞም ጀምዕያታት መፂኦም መዘኻኽርዎም፣ ኣይትዘንግዕ እባ፣ ከምዚ ኣለዉ ኣሕዋትካ ስደተኛታት ከምዚ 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 ዝተረኸቦ። እዚ እቲ ስራሕ ናይ ጀምዕያ ኸይርያ። እቲ ሃብታም ድማ ነዛ ጀምዕያ ይኣምና ስለ ዝኾነ፣ ይህ እንታይ ኣለኩም መሻሪዕ ይብሎም። ወላሂ ንሕና ኣለና መሻሪዕ መሸላታት ድውዛዕ ናብ ከምዝን ከምዝን። ይህ ክዳውንቲ ድማ ኣለና፣ ንመሳኪን ንፉቀራ ንህብ። ይህ ክንድዚ ሽሕ ድማ ኣለውና ኣይታም፣ ክነብልዖም ክነስትዮም ከዓ ተቢልና ተሸጊርና ኣለና። ይህ ካልእ ከ እንታይ ኣለኩም? ወላሂ ድማ ኣለውና ተምሃሮ ክመሃሩ። እዚ ጀምዕያ ኸይርያ። ኣማ ኣውቃፍ እቲ ሃፍታም ምፅእ ኢሉ ይብል፣ እዛ ባላሶ እዚኣ ናተይሲ ፊ ሰቢልላህ ደው ኣቢለያ ኣለኹ። ሕጂ ኣብ ኩሉ ዓዲ ኣሎ ኣውቃፍ ዝበሃል። ሕጂ መሰለን ኣብ ቱርክያ ወዛረት ኣልኣውቃፍ ዝበሃል ኣሎ። ወዛራ ሙስተቂላ፣ ኣውቃፍ ኣልመዓርፍ ዝበሃል ኣሎ፣ ኣውቃፍ ኣድያና ዝበሃል ኣሎ። ይቕበልዎ እዚ ኣውቃፍ እዚ። ይምዝገብ። ከም ስርዓ ይምዝገብ፣ ወሰክ ይወፅእ። እዚ ወቅፍ እዚ ኣደም ሱን ዝተባሃለ ኣውቂፍዎ ኣሎ ፊ ሰቢልላህ። ናብዘን እዚኣተን እዚኣተን ይኸይድ ኢልካ ኩሉ ፎርማት ኣሎ ዝምላእ። ሕጂ መንግስቲ ፍዕለን ሰክ ትህበካ ብሪዓያ ናይ መንግስቲ እዚ ነገር ዝብል። እዚ ኣብዚ ዓዲ ኣለው ይሕለው ብዘይ ሓቂ ድማ ኣይጠፍእን እዩ። ንምንታይ ኢልካ፣ ብዘበን መንግስቲ ናይ ደውላ ዑስማንያ 80 ካብ ሚእቲ ገንዘብ ናይ ወተሃደር እቲ መሃያታት ናቶም 80 ካብ ሚእቲ ካብ ኣውቃፍ እዩ ዝካየድ ነይሩ። ኩሎም ሃፋትም ናይ ቱርክያ ፊ ሰቢልላህ ገንዘቦም ደው የብሉ ነይሮም። ሕጂ እቲ ዝወፅእ ካብኡ ፍርያት እቲ መሃያታት ኢልካ ገለ እዚ ኩሉ ሚኣተ ሸሓት ናይ ወተሃደር ካብ ምንታይ ይበልዕ ነይሩ? ካብ ኣውቃፍ። ኢዘን ኣገዳስነት ይገብሩሉ እዮም። እዚ ግደፎ ንስኻ ንዓ ኣብ ኣሜሪካ ምፃእ። ኣብ ኣሜሪካ በዓል ዩኒቨርሲቲ ሃርቫርድ፣ ሃርቫርድ ኣብ ዩኒቨርሲቲ ካብ ኣውቃፍ እዮም ዘካይዱ። ኣውቃፍ እዮም ኣለዎም፣ ሚልያራት ዝኸውን ኣውቃፍ ኣለዎም። እዚኣቶም ኢልካ በዓል ቢል ጌትስ፣ በዓል ካልኣይ ኣሎ ሃፍታም እውን ሽሙ ረሲዐዮ፣ ሚልያራት ኣውቃፍ ይገብሩ። ርአ ረቕሚ እኒ እዚ ኣውቃፍ ናቶም ሕጂ በቲ እምነት ናህና ኣጅሪ የብሎምን፣ ኣጅረሁም ኣብ ዱንያ ጥራይ። وما منعهم أن تقبل منهم نفقاتهم إلا أنهم كفروا بالله وبرسوله ኢልካ። ስለዚ ምዚ ኩሉ ገንዘብ ምዚ ኩሉ ተኣሽሙ ኣጅሪ የብሎምን ኣኺራ፣ ላኪን ኣብ ዱንያ ኣጅሪ ኣለዎም። ድሕሪ መሰጋገሪት ክንምለስ ኢና። ሸኽ ብርሃን፣ ቋሪፀካ ቅሬታ ግበረለይ። ክቡራት ተኸታተልቲ፣ ድሕሪ እዛ መሰጋገሪት ክንምለሰኩም ኢና፣ ምሳና ፅንሑ። إريتريا يا درة البحر ويا منارة الجنوب. إريتريا يا درة البحر ويا منارة الجنوب. ሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ተመሊስናኩም ኣለና። ሸኽ ብርሃን፣ ጠይብ፣ ኣብ ወፈያ ብዛዕባ ወቕፍ ኢና ንዛረብ ዘለና ክሳብ ሕጂ። ወፈያ፣ መን እዩ ክካየዶ ዘሎ? ናይ ግድን ድዩ ኣውቃፍ ባዕሉ ክካየዶ ዘሎ? ናይ ግድን እዩ ብደይ ኣውቃፍ ካልእ ክገብሮ የብሉን ዝበሃለሉ ጉዳይ ድዩ? ወይሲ ካልኦት እውን በይ ብመንግስቲ ደረጃ መሰለን ከምዚ ሕጂ ዝበልካዮ እውን ዩኒቨርሲቲ ኣሎ፣ ገለ ኣሎ፣ ዝተፈላለየ ኣካላት ክገብሮ ይኽእሉ እዮም። ብፍላይ ድማ ክልተ መንገዲ ኣለካ። ኣብ እስልምና ማለት። እዋ፣ ኣብዚ ነገር እዚ ክልተ መንገዲ ኣለካ። ተደሊኻ ንስኻ ንመንግስቲ ክትቐርብ ከለኻ እሙን መንግስቲ እንድሕር ኮይኑ እዩ። እዋ። እሙን መንግስቲ፣ ላኪን፣ ዲክታቶር መንግስቲ እንድሕር ኮይኑ፣ እቲ ናውካ ኣውቃፍ ባዕሉ ዘካይዶ እንድሕር ኮይኑ፣ ፍተው ፅላእ ዝብለካ እንድሕር ኮይኑ፣ ነዚ ንስኻ ኣውቃፍ ክትህብ ከለኻ ገንዘብካ ተጥፍኦ ኣለኻ ማለት እዩ። ወይ ድማ እቲ ንስኻ ዘይትደልዮ ነገር ዘውዕሎ ተኮይኑ። እወኒ፣ እዚ ገንዘብካ ተጥፍኦ ኣለኻ ማለት እዩ። ስለዚ ከምዚ ኣመሰሎ ክትህብ ሓራም። እዎ። ሓራም እዩ። لأنه እዚኣቶም إن خير من استأجرت القوي الأمين፣ ከምዚኦም ዝኣመሰሉ ከዓ እመና ኣይኮኑን። ስለዚ ክትህብ ኣይግባኣካን እዩ። እዎ። ሓደ ብል። ላኪን እሙን መንግስቲ ተኮይኑ፣ እሙን መንግስቲ ተኮይኑ ክልተ መንገዲ ኣለካ። ቀዳማይ መንገዲ እዚ ወቅፍ እዚ ፊ ሰቢልላህ ደው ኣቢለ ኣለኹ፣ ወኑዛር ናቱ ዝርእይዎ ድማ ዘካይድዎ ከዓ፣ 10 ሰባት እዮም። ፍላን፣ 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 ፍላን እዮም። ወረኢስ ናቶም ከዓ ፍላን እዩ። እዚኦም ደካይድዎ ኢልካ ተቕርብ ናብ መንግስቲ። መንግስቲ ምስቲ ኣሽማት ገይሮም ይቕበልዎ። ሰክ ድማ ሃቡኻ። ዲኻ? ሰክ ከዓ ሃቡኻ። ሕጂ መሰለን፣ ኤርትራውያን ወቅፍ ኣለዎም ኣብ መዲና ሙነወራ። ኣልጀበርታ ብዛት፣ ጀበርቲ። ጀበርትና ወቅፍ ኣለዎም። ዓብዱራሕማን ኣልጀበርቲ ዝገበሮ ብዘበን ቀደም እዩ። ሕጂ እዚ ወቅፍ እዚ ክሳዕ ሎሚ ኣሎ። ማሕከማ ናይ ስዑድያ፣ ኣኪባቶ፣ ኮብኪባቶ፣ ኣዕብያቶ። ኣነ ከማን ከይደ ዝያራ ገይረሉ ነይረ። ሸሞንተ ባላሶታት እንታይ ዝመስላ? ጥቓ ኣልሓረም ነበዊ ኣለዋ። ሕጂ እዚ ወቅፍ፣ ኣብ ኢድ መን ገይርዎ ረቢ ስብሓን ወተዓላ? ኣብ ኢድ ማሕከማ። ማሕከማ ኢሎም ሕረዩ ሓደ ካባኻትኩም፣ እቶም ታሽሙ ዝኾንኩም ሕረዩ ካባኻትኩም ናዝር ዝኸውን። እቶም ሰብ ሽመት ድማ ሓርዮም ንሓደ ናዝር። ቀደም ሓደ ኢትዮጵያዊ እዩ ነይሩ። ዳሕራይ ብመርትዖ ናይ መንግስቲ፣ ማሕከማ ተረቲዑ ንኻልእ ተዋሂቡ። ሕጂ እዚ ሕጂ ርኢኻ ኣለኻ እሙን መንግስቲ ወእሙን ማሕከማ ኣትዮም ብልክዕ ብሕጊ በቲ ሸርዒ ረቢ ዝፈትዎ ገይሮም ሂቦሞ። ላኪን ኣብ ካልእ መንግስቲ እንድሕር ደኣ ንሓቅኻ ክትወስድ ተኾንካ ኣይኮነልካን ማለት እዩ። እዚ ሓደ በል። ካልኣይ እሙን ድማ ተኮይኑ እቲ መንግስቲ ኣሽማት ከይዘከርካ ትብል ከይድካ ትፅሕፍ፣ ወላሂ ኣነ ከም ዝኣመሰለ ኣለኒ መሬት ኣብ ዓዲ ገለ፣ ኣብ ዓዲ ገለ፣ ኣብ ዓዲ ገለ፣ ኣብዚ ከምዚ ቦታ እዝን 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 እዩ ሳክ ናቱ ናተይ ዘርኢ ፊ ሰቢልላህ ደው ኣቢለ ኣለኹ ኢልካ ትቐድም። የለን ዓዲ ኣውቃፍ ዘይብሉ ክብለካ ክእል። ለኣኑ ከመይ ገይሩ ደኣ ሰብ መሳጊድ የስርሕ? መስጊድ ክተስርሕ ከለኻ ከይድካ ወቅፍ ከም ምዃኑ ኢኻ ተርክብ። ኣብ ዝኾነ ዓለም ኪድ ኣውቃፍ ዘይብሉ የለን። ወላ እቲ መንግስቲ ክስታናይ ይኹን ኣስላማይ ኣውቃፍ ዘይብሉ የለን። ሕግታት ድማ ናይ ኣውቃፍ ኣብ ኩሉ ዓዲ ድማ ኣሎ። ኣሎ። ላኪን ይፈላለ። ከምቲ ዝበልኩኻ፣ ፍትሒ ዘለዎ መንግስቲ ኣሎ፣ ዛልም ዝኾነ መንግስቲ ድማ ኣሎ። ስለዚ እንታይ ክንብል ንኽእል ማለት እዩ? ኣብ ክልተ መቒልካ ኣለኻ። ኣውቃፍ ጥራሕ፣ ስለዚ ንኣውቃፍ ምሃብ ኣይሓይሽን? ኣበይ ንኣውቃፍ እሙናት ተኮይኖም ንኣውቃፍ ሃብ። ኣውቃፍ ሃብ። ላኪን ኣውቃፍ እሙናት ተደይ ኮይኖም ከ? ኣብዚ ሕጂ ንሕና ግዜ ዘለናዮ ንስኻ ባዕልኻ ኑዛር ሓሪኻ፣ እሙናት ሰባት ሓሪኻ፣ ፊ ሰቢልላህ እዚ ነገር እዚ ደው ኣቢለ ኣለኹ ኢልካ ነቲ ነገር ሰክ ተውፅኣሉ፣ ሰክ ኣውፂእካ ነዚኣቶም ትህቦም። ንሳቶም የካይዱልካ። ወኢላ መንግስቲ መፅያ ብኩሉ ስሁላ ክትእምሞ ትኽእል እያ። ስለዚ ሓሰብካዮ ኣውቃፍ ከዓ ሓሰብካዮ ሓሳባት ድማ፣ ኣብ ግብሪ ኣይውዕልን። ስለዚ ንምንታይ ንስኻ ትኸስር? ሊዛሊክ ክንደይ ሚልያራት ገንዘብ ጠፊኡ። ሰብ ገንዘብ ፊ ሰቢልላህ ኢሎም ደው ዘበልዎ መንግስታት ኣሚማቶም። ኣብ ሲያሳ ስለ ዘእትዎ። ኣብ ሲያሳ ስለ ዘእትዎ። እቲ ህዝቢ ይጥቀም። እቲ ህዝቢ ይጥቀም። እቲ ወቅፍ ክንብል ከለና ህዝቢ ተመሊሱ ንህዝቢ እዩ ዝጠቕሞ። ጠብዓን። ጠብዓን። ስለዚ እቲ ዝኾነ መንግስቲ ነዚታት ከፍቅድ እዩ ዝግባእ ነይሩ ማለት እዩ። ንህዝቢ ስለ ዝጠቅም፣ ህዝቢ እዩ ኣብ መጨረሻ ዝጥቀመሉ ዘሎ ኢሉ ክርኢ ነይርዎ ማለት እዩ። ላኪን እንታይ ትገብር እንድሕር ማለት ናብ ካልእ ዝውዕል ነገራት ኣይኮነን መስለኒ። ይኹን ኣይኹን ንሕና ሕጂ ክንካታዕ ተኮይና ምስ መንግስትታት ንምንታይ ነዚ ትእምምዎ ተልካ ኣብ ሲያሳ ክትኣቱ ኢኻ። ኣብ ሲያሳ ክትኣቱ ኢኻ። ይእምምዎ ኣለዉ ምእንቲ ንስኻ ከይትመሃር። ይእምምዎ ኣለዉ ነቶም መሻይኽ ናትካ ፈላጣት ምእንትን ከይተብልዕ። ይእምምዎ ኣለዉ ንሳቶም፣ እዚ ገንዘብ እዚ ኣብ ንሳቶም ዝደለይዎ ዓላማታት ኣብኡ ይወስድዎ ኣለዉ። ስለዚ ኣብዚ ፍልልይ ኣሎ ኣብቲ ሓሳባት። ኣብቲ ሓሳባት ፍልልይ ኣሎ። መንግስቲ ንገዛ ርእሱ ፍትሓዊ ስለ ዘይኮነ ምስኡ ክተብል ኣላ። ንኣብነት ከም ናይ ዘኽታማት ከ? ሕጂ ንኣብነት ኣብ ኤርትራ ኣሎ ናይ ዘኻትም ቦታ ኣሎ። ዘኽታማት ሕጂ እንድሕር ኢልካ ዘኽታማት ወላ ብመንግስቲ ደረጃ እውን ባዕሉ ክገብሮ ዝግባእ እዩ። ግን ዘኽታማት ክገብር እየ እንድሕር ኢልካ እውን ነቲ ዘኽታማት ከይፈላለኻ ሃይማኖቶም ኩሎም ዝኾነ ይኹን ዘኽታም ጥራሕ ይኹን ኢልካ ክትዕቢ ኣብኡ ክትገብሮ ከለኻ ነዚ ኸኒ፣ ከፍቀድ ግብኦ ነይሩ ማለት እዩ። ግን ኣብ ከምዚ ከተውዕሎ ኸ ንኸመይ እዩ? መንግስቲ ተተፍቅድ እዚ ነዚ ነዚ ነዝን፣ ቅድሚ ኩነት፣ እንድሕር ኣማሊእኩም ምንም ሽግር የለን ፍቓድ ክበኩም ይኽእል እየ ተዝብል ክሰብ ምተጓየየ ነይሩ። ሰብ ምተጓየየ። ላኪን ኣነ ኣሚመዮ ኣለኹ። ዝኾነ ኣውቃፍ ወሲደዮ ኣለኹ። ወይ ኣውቃፍ ክትገብሩ ተኾንኩም ብኣይ ወገን ክትገብሩ ኣለኩም ክብል ከሎ መን እዩ ተገዲሱ ክገብር ዝኽእል ኣውቃፍ? ስለዚ ኤርትራውያን ገንዘብ ዘለዎም ኣብ ማእከል ዓድና ሕጂ እዋን እዚ ክትገብሩ ትኽእሉ ኢኹም፣ ላኪን ወፃእ ግበሩ። ወፃእ ኣብ ካልእ ዓድታት ኣብ እሙን ዓዲ ግበሩ ንብለኩም ንሕና። ግበሩ። ንሕዋትና ሽጉራት ዘለዉ ኣብ ማእከል ዓድና ዝጥቀሙ ኣብፅሑሎም። ከም ዝበፅሕ ግበሩ። ዘኽታማት ይኹኑ፣ ተምሃሮ ይኹኑ፣ ዓበይቲ ሰባት ይኹኑ፣ ድኻታት ይኹኑ፣ እዚ ኣውቃፍ እዚ ክህሉ ኣለዎ። ሕጂ ወኣንዝር ዓሺረተከ ኣልኣቅረቢን እንድዩ። ንምንታይ እቶም ኣሕዋትና ሃፋትምሲ ኣውቃፍ ክገብሩ ከለውስ ንማንም ሰብ ዝውሃብ? ኣለዎም ዶ ሳቶም? ሕጂ ንፓኪስታን ካብ ዝበልዕ ወይ ኣፍጋኒ ካብ ዝበልዕ ይብልዑ፣ ሳቶም ሃፋትም ኣለዎም። ላኪን ንሕና ኤርትራውያን ንዓና ዝጥምተና ዝርእየልና ሰብ ውሑድ እዩ። ውሑድ እዩ። ስለዚ ነቶም ሃፋትም ኤርትራውያን ኣነ ዝብል ጀዛኩም ላሁ ኸይር፣ ንስኻትኩም ቀዳማይ ነገር ኣውቃፍ ክወሃብ ዝግባኦ ንትምህርቲ እዩ። ትምህርቲ ያኒ ሕብረተሰብናስ ክመሃር ኣለዎ። ሕራይ ንሕና ኣይንፈላለ፣ ክስታናይ ኣስላማይ ክስታናይ ኣይንፈሊ። ፅቡቅ እዩ፣ እዚ ኣይንፈሊ። ላኑ እቲ ኸይር ንዓና እዩ ያኒ ነቲ ዓድና እዩ ዝምዕብል። ክስታናይ ምሂርካ ዋላ ኤርትራዊ ኣስላማይ ምሂርካ ዝምዕብል። ወላኪን ክትገብሩ ከለኹም መዓልቲ፣ ንትምህርቲ ክኸውን ኣለዎ ቀዳማይ ነገር። ቅድሚ ምብልዑ እቲ እስላማይ፣ እቲ ወዲ ኣዳም ቅድሚ ምብልዑ ርእሱ ክመሃር ኣለዎ። ርእሱ ክፀግብ ኣለዎ። ሓንጎሉሲ ክመልእ ኣለዎ። እዋ። ባዕሉ ሰሪሑ እውን ድሕር ክገብር ጠብዓን ይኽእል እንተ ድሕሪ ተማሂሩ፣ ትምህርቲ እኮ እዩ ንመንግስታት ዘምዕብል። ትምህርቲ ንመንግስታት ዘምዕብል። ትምህርቲ ተልዩ ገንዘብ ይመፅእ። ትምህርቲ ተልዩ ምዕባለ ይመፅእ። ትምህርቲ ክኹን። ስለዚ ቀዳማይ ነገር እቶም ሰብ ገንዘብ፣ እቲ ገንዘብ ናቶም ኣብ ትምህርቲ ክውዕል ኣለዎ። ንሕና ወላሂ ንሓዝን ኤርትራዊ፣ 12 ወዲኡ ሲ ዩኒቨርሲቲ ጠጠው ይብል። ሽዑ ኣብ ምልማን ይጅምር። ንዕባ ሓግዙና፣ ንዕባ ሃቡና። ቤት ትምህርቲ ድማ ንምበላሽ የምህሩኻን እዮም። ዩኒቨርሲቲታት ሕጂ ሓካይም ይኹኑ፣ ኢንጂነራታት ይኹኑ ክምህሩልካ ንደቅኻ ብበላሽ የለን። የለን። ገንዘብ የለን። ነቶም መማህራን ንገዛእ ርእሶም፣ ያኒ፣ መሃያኣታት መን እዩ ክህቦም? ስለዚ ያኒ፣ ለባማት ኤርትራውያን ኣነ ካብዚ ቦታ ዝነግሮም ቀዳማይ ነገር ንትምህርቲ፣ ካልኣይ ነገር ከዓኒ ኣብ ትምህርቲ ዝኣትው ከዓ፣ ያኒ፣ እዚ፣ ቴሌቪዝን ወሳኢል ተዋሱል፣ ኣልፈዳኢ ዝብልዎ ሕጂ እዚ። ቴሌቪዝን ድማ፣ ቁኑዕ ቴሌቪዝን፣ ያኒ ሃድፍ ዝኾነ፣ ሃድፍ እንታይ ማለት ብትግርኛ? ዕላማ ዘለዎ። ዓላማ ዘለዎ። ዓላማ ዘለዎ ክኸውን ከሎ፣ ነዚ ንስኻ እንተ ረኣኒ ኣውቃፍ ጌርካሉ፣ ዓብዪ ኣጅር ኣለካ። ለኣነ ንሰብ እዩ ካብ ሕማቕ ናብ ፅቡቕ ዘብፅሕ። ከምኡ ከዓኒ ኣይታም ወኣራምል፣ ዝተፈታሓ ኣሰብኡት ዘይብለን፣ ነዚአን ምሕጋዝ ድማ ሃፍቲ እዩ። ለኣነ ሰይድና መሓመድ ኢሎምና፣ ኢነማ ቱንሰሩነ ወቱርዘቁን ብዱዓፋኢኩም። ኣረግቶት ኣሰብኡት ኣብ ዓድና ተደርብዮም ዘለዉ ብሕማምን ብድኽነትን ወይ ድማ ስደተኛታት ነብዚ ከዓ ይኸውን። ከምዚ እንዳበልካ ንስኻ እቲ ኣውለውያ፣ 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 ኣወንታውን ኣወንታውን እንዳረኣኻ ትገብር ማለት እዩ። እዚኣቶም ሕጂ ይላበዎም ኩሎም ኣሕዋትና ኣብ ሙሉእ ዓለም ዘለኹም፣ ኣብ ኣሜሪካ ዘለኹም፣ ኣብ ኣውስትራልያ ዘለኹም፣ ኣብ ለንደን ዘለኹም፣ እፅዋዓኩም ካብዚ ቦታ እዚ ኣውቃፍ ግበሩ። እዋ፣ ምማትኩም ኣይተርፈኩምን እዩ። ምማትኩም ኣይተርፈኩምን እዩ። ስለዚ ክትሞቱ ከለኹም መዓልቲ እዚ ኣጅሪ ንዓኻትኩም ዝፀሓፈልኩም መትኩም ከለኹም ምሳኹም ዝኸውን ረቢ ስብሓን ወተዓላ ዝፈትወልኩም ግበሩ ኣውቃፍ። ሎሚ ድማ ኣልሓምዱሊላህ ንሕና ዘይብልና ኣይኮናን ጀምዕያታት ዝቕበልኦ። በዓል ጀምዕያታት ኣለዋ፣ ከቢረ ኣለዋ፣ ኢታር ኣለዋ፣ ካፍል ኣለዋ፣ ኢሕሳን ኣለዋ፣ ኣልፈጅር ኣለዋ፣ ኣተይሲር ኣለዋ፣ ብዙሓት እየን። ኣመል እውን ኣለዋ። ኣመል ኣለዋ። እዋ፣ ብዙሓት ማሻ ኣላህ ተባረከ ወእሙናት ሰባት ኣሕዋትና። ኣይ ካብዚኣተን ሓሪኻ ፀሓፍ ወቅፍ ናትካ። ፊ ሰቢልላህ ፀሓፎ ወኣብሽር። ረቢ ስብሓን ወተዓላ ኣየጥፍኣልካን፣ ፃማኻ ኣየጥፍኦን እዩ። ሹፍ፣ ሊላሂ ተዓላ ኣንፂህካ እቲ ገንዘብ ድማ ፅፉፍ ፅሩይ እንድሕር ኮይኑ ረቢ ስብሓን ወተዓላ ፍለጥ ከም ዝሕልዎ። ፍርያቱን ገብረሉ። እዋ፣ ኩሉ ሰብ ይመውት፣ ረቢ ይመውትን እዩ። ኩሉ ሰብ ይደክም፣ ረቢ ይደክምን እዩ። ኩሉ ሰብ ይሃልክ፣ ረቢ ይሃልክን እዩ ስብሓን ወተዓላ። ረቢ ስብሓን ወተዓላ ንሱ እዩ እቲ ዋርስ ሓቂቂ። ሰብ ምስ ሞተ፣ ቅያማ ምስ መፀ፣ መን የርስ الأرض ومن عليها؟ ረቢ ስብሓን ወተዓላ። لذلك በስ ኣንፂህካ ብልብኻ ቀልብኻን ንያትካን ሰፊኻ ፊ ሰቢልላህ ደው ኣብል፣ ተኣከድ ረቢ ከም ዝሕልወልካ። ባረከላሁ ፊክ ሸኽ ብርሃን። ኣብ ዓለም ዓበይቲ ዝኾኑ ናይ እስላማውያን ወፈያታት ዝገብሩ ኣለዉ፣ ኣውቃፍ ብዓለም ደረጃ ማለት እዮም። ዓበይቲ ኣለዋ ወቅፍ ዝገብራ ኣብ ዝተፈላለያ ሃገራት። ሃል ሕጂ እቲ ህዝቢ ኣብተን ሃገራት ዘሎ ኣገልግሎቱ ወይ ከዓ እቲ ፀገማቱ ክፈትሕ ክኢሉ ዶ በዘን ኣውቃፍ እዚአን? ወይ ዝፈትሐሎ ዶ መሰለን ከም ምሳሌታት ጌርና ክንጠቅስ እንድሕር ኮይና? ወይለክ፣ ተፈቲሑ ጥራይ ዲኸ? ወይለክ። ስለዚ ንገረና እንሻ ኣላህ። ካብ ኣብነታት ምናልባት እቲ ወቅፍ ማዕረ ክንደይ ጠቃሚ ምዃኑ ንህዝቢ ፀገሙ ክፈትሕ ምዃኑ ክንርኢ። ጃምዐት ሃርፈርድ መብዛሕትኡ ገንዘባ ካብ ኣውቃፍ እዩ። ንሓደ መምህር ካብኣታ 400,000 ዶላር ወርሓዊ ትኸፍሎ። ክንደይ መምሃራን ከለዋ? ኣሽሓት መምሃራን። ጃምዐት ሃርፈርድ ሓደ መምህር ካብቶም ፈላጣት 400,000 ዶላር ህቦ። እዚ ባዕለይ ኣነ ምስቶም ፈላጣት ኮፍ ኢለ ዝሰማዕክዎ ዝረኣኽዎ እዩ። 400,000 ዶላር ኣብ ወርሒ ይክፈል። ሓደ መምህር እዩ ዝረአ። ኣብ ወርሒ እዩ ዝብለካ ዘለኹ። ኣብ 12 ወርሒ ኣርባሓዮ፣ ኣብ 20 ዓመት ኣርባሓዮ። ንምንታይ ነዚ ሰብኣይ ዝኸፍለሎ? ካበይ የምፅኣ? ኣውቃፍ። በዓል ቢል ጌትስ ኢለካ እየ። ሚልያራት የውቅፉ ገንዘቦም። ኣብ ሰናይ ተግባር ኢሎም የብሉ። ሸሪከት ኢክያ። ኢክያ ትፈልጣ? ናይ ስዊድን። ወቅፍ ኸይሪ እዩ እዚ ሕጂ። ኢክያ ወቅፍ ኸይሪ። ኢክያ ወቅፍ ኸይሪ። ዓመታዊ ኣኽር ሰና ኣነ ለው ዝበልኩ ማለት ሙምኪን 3 ዓመት ክኸውን 172 ሚልያርድ ዶላር ፊ ሰቢልላህ፣ ፊ ሰቢል ኣልኸይር ኣውፅኦሞ። ኣወፍዮም። ኣወፍዮሞ። ዳሕራይ ከኣ ስማዕ፣ ኣስላማይ ይኹን ክስታናይ ፊ ሰቢልላህ ደው ዘበለ ረቢ ስብሓን ወተዓላ ይባርኮ እዩ። ቃኑን ኢላሂ። ቃኑን ኢላሂ። እስላማይ ይኹን ክስታናይ ንኸይር ኢልካ ዝገበርካዮ ኣብ ኣዱንያ ረቢ ስብሓን ወተዓላ ይባርኮ እዩ። لذلك ረአ ኢክያ ኣብ ዝኸደ ዓዲ ሙባረክ ይጸንሕ። መጥዓም ኣልቤክ ኣብ ስዑድያ፣ መጥዓም ኣልቤክ ኣብ ዝፈትሖ ከይዱ ብሰሓራ እንድሕር ከፊቱ ዘባይን ይመፅዎ። እስር ኢልካ ሓንቲ ደርሆ፣ 1 ሪያል ካብኣ ፊ ሰቢልላህ ይሂብ ኢልካ። 1 ቅርሺ። 1 ቅርሺ ፊ ሰቢልላህ ይህብ። ፊ ሰቢልላህ ክህብ ከሎ ድማ ንተማሃሮ፣ ንደኻታት፣ ንዘኽታማት፣ ንገለመለ፣ ንዛተ-፣ ክንደይ ሚልያራት ሰብ ተጠቂሙ። ሚልያራት ሰብ ተጠቂሙ። ከም ዝበልኩኻ ሓደ ኤርትራዊ ድማ ክልተ በላሶ ፊ ሰቢልላህ ብ2 ሚልያርድ ዶላር። ምሽ 2 ሚልዮን፣ 2 ሚልያርድ ዶላር ደው ኣቢሉ ፊ ሰቢልላህ ዑለማእ ወመሻይኽ ይጥቀሙላ፣ ወመሳጊድ ይስራሓሉ፣ ወዘኽታማት ይስራሓሉ የብለሉ። ስሌማን ኣራጅሒ፣ ስሌማን ኣራጅሒ። ባንክ ኣራጅሒ። አ? ባንክ ኣራጅሒ፣ ያኒ። ባንክ ኣራጅሒ። እዋ። ባንክ ኣራጅሒ። መሬት 2000 ዘለዎ ኦም ናይ ተምሪ ፊ ሰቢልላህ ደው ኣቢልዎ። 2000 ኦም። ያኒ ከይድካዮ ዘይውዳእ። እዋ። ጀምዕያ ኸይርያ ኣለዎ። ኣብ ዓመት 800 ሚልዮን ሪያል ፊ ሰቢልላህ የውዝዕ። ወቅፍ። እዋ። እቲ ኣውቃፍ ናቱ ኩሉ ኣብዚ ይገብሮ። ኣውቃፍ ሼክ ሳልሕ ኣራጅሒ ዝበሃል ኣሎ። ኣውቃፍ ሼክ መሓመድ ግደፎ፣ ኣውቃፍ ስበይዒ፣ ኣውቃፍ ኣራጅ፣ ኣውቃፍ ኣልጅሚሕ። እዚታት ኩሉ ፊ ሰቢልላህ ኸይድ። ክንደይ ሰብ ተጠቂሙ፣ ክንደይ ሰብ በሊዑ፣ ክንደይ ሰብ ካብ ሽግር ወፂኡ፣ ክንደይ መሳኪን በሊዖም፣ ክንደይ ጃሚዓታት እውን ሎሚ። ጃሚዓት ኣልመሊክ ዓብዱልዓዚዝ መን የካይድ ኣሎ? بعد الله سبحانه وتعالى ኣውቃፍ ኣለዋ ጃሚዓት ኣልመሊክ ዓብዱልዓዚዝ። እዋ። ጃሚዓት ኣልመሊክ ስዑድ ኣውቃፍ ኣለዎም። ሎሚ ጃሚዓት ኣልመሊክ ስዑድ ኣብቲ ኣፍ ደጊኦም ንሕዳ መፂካ ኣብ ሪያድ እዋ። እዚ ዘይበሃል ባላሶስታት ኣስሪሖም ኣለዉ፣ ኣውቃፍ ንኸውን። ግደፎ እዚ፣ መስጅድ الحرمين الشريفين፣ እዋ። ወቅፍ الملك عبد العزيز። እዚ ገጅፍ ሕጂ ያኒ ዓሰርተታት ዝኸውን ባላሶታት ናይ ፈናድቅ ሒዙ ዘሎ። እዋ። ኣውቃፍ ናይ መን እዩ? ሆቴላት፣ እዋ። ኣውቃፍ ናይ ኣልሓረመይን። ኣውቃፍ ኣልሓረመይን። እዚ ሕጂ ተመሊሱ ኣውቃፍ ናብኣቶም። ተመሊሱ ናብ ሓረመይን ይኸይድ። እዋ። ናብ ምፅባቕን ምግፋሕን እዋ። ወተኣሽሙ እዚ ኩሉ ክንደይ ሸቃልኡ ዘለዉ ተጠቂሞም፣ ክንደይ መሻኸኡ ዘለዉ ተጠቂሞም፣ ክንደይ ኸይራት ዘለዉ። ብኣፍሪቃ ደረጃ ወይ ብኤርትራውያን ከ? ምናልባት። ብኣፍሪቃ ደረጃ ብኤርትራውያን ኣነ ወላሂ ባሕሲ ኣይገበርኩን ኣብዚ፣ ላኪን ኣብ ዓድና ኣነ ብንእሽተይ ከለኹ ይርኢ ነይረ ኣውቃፍ ይበሃል ነይሮም እዚታት። በዓል ኣሕመድ እድሪስ ድማ ክንደይ ኣውቃፍ ገይሮም እዮም። ረቢ ርሓመሉ ሸኽ ኣሕመድ እድሪስ። እዋ፣ ኣብዚ ኮይነ ዱዓ ገብረሉ፣ اللهم اغفر له وارحمه وعافه واعف عنه وأكرم نزله ووسع مدخله ونقه من الذنوب والخطايا كما ينقى الثوب الأبيض من الدنس واغسله من الذنوب والخطايا بالماء والثلج والبرد። ሰብኣይ እዚ ክንደይ ኸይር እዩ ገይሩ፣ ክንደይ ሰሪሑ፣ ክንደይ ኣቢሉ፣ ረቢ ንጀና ይበሎ። ወኩሎም ድማ ኣሕዋትና ኣስላም ኤርትራውያን ኣውቃፍ ዝገበሩ ረቢ ኣውቃፎም ይቀበለሎም። ኣብቲ ቀብሮም ኑር ኮይኑ ይረኣዮም እቲ ኣውቃፍ ንብል ኣሚን። በዓል ኣሕመድ እድሪስ ኣውቃፍ ገይሮም፣ በዓል ዓኢለት ኬክያ እውን ኣውቃፍ ገይሮም፣ በዓል እንታይ መክብለካ እየ፣ ዝዘከርኩም ዘይዘከርኩም ረቢ ዝፈልጦም ብዙሕ ነገር እዩ። ባሕሲ ብሰራሓ ኣነ ኣይገበርኩን፣ ላኪን ኣውቃፍ ኣሎ ኣብ ኣስመራ፣ ኣውቃፍ ኣሎ ኣብ ባፅዕ፣ ኣውቃፍ ኣሎ ኣብ ግንዳዕ፣ ኣውቃፍ ኣሎ ኣብ ዝኾነ ዓዲ። ኣውቃፍ ዘይተገበረ የለን ክብለካ ከለ። ዓዲ ብዓይ ይዕበ ይንኣስ ኩሉ ሰብ ፊ ሰቢልላህ ደው የብል እዩ። እዋ። ፊ ሰቢልላህ ደው የብል እዩ። ወላኪን ሕጂ ንምሳሌ እወ ዘኪርካኒ ጃሚዓት ኣፍሪቅያ العالمية ኣብ ሱዳን ዘላ፣ እዋ። መን የካይዶ? ኣውቃፍ። ኣውቃፍ፣ እዋ። ኣውቃፍ እዩ ዘካይዶ። ኣውቃፍ። እዋ። እዚ ከማን ኣነ ረሲዐ እምበረ ኮፍ ኢለ ከለኹ ምስ ረኢስ ጃሚዓት ኣፍሪቅያ العالمية البروفيسور ዑስማን ዝበሃል ዘኪሮም ነይሮም፣ ኣውቃፍ ናይ ኣፍሪቅያ العالمية። لذلك ብዙሕ ያኒ ኣጃንብ ይምህሩ። ደይ ሱዳንይን ዝኾኑ። እዎ። ላና ካብ ዓለም ዝመፁ። ብኣውቃፍ እያ ትኸይድ። ክሳዕ ሎሚ ኣልሓምዱሊላህ ነቕ ኣይበለትን፣ ኣነ ብኣውቃፍ ስለ ትኸይድ ስለ ዝኾነት። እዎ። መንግስቲ ተዝምህራ፣ መንግስቲ ሒዞሞ ተዝኸውን፣ እዎ። ኣብቲ ሙሽኪላ ናይ መንግስቲ ምኣተወ ነይሩ። እዎ። እዎ። ጠይብ፣ ሸኽ ብርሃን፣ ምናልባት ምስ ዘለና ግዜ፣ ዝተፈላለዩ ኤርትራውያን ከም ዝብሎ ዘሎ ኣብ ዝተፈላለየ ቦታ ከምዚታት ዓይነት ውቁፋት ኣለዎም፣ ውቁፍ ኣለዎም ወይ ከዓ ወፈያታት ይገብሩ እዮም ንህዝቢ ክብሉ። ስለዚ ሓደ ዓይነት ብሕልፊ ኣብ ወፃእ ዘለዎ ማለት እዮም፣ ሓደ ኣውቃፍ ተዝገብሩ፣ ምናልባት ምኽሪ ትህቦ ነገር ተሎ፣ ሓደ ኣውቃፍ ብርትዕ ዝበለ። ጀዛከላ። ካብዚ መንበር እዚ ኣነ ፅውዖም ሃፋትም ኤርትራውያን ወቅፍ ክገብሩ ንሕዋቶም ኤርትራውያን ንክመሃሩ። እዎ። ብጣዕሚ ዓብዪ ሽግር ኣብዚ ይጓነፈና ኣሎ። እዎ። ደቅና ይመሃሩ የለውን። እዎ። እቶም ክሱሰን እቶም ፈላጣት በላሓት ቆልዑት ዝኾኑ 100 ካብ 100 ደምፅኡ፣ እዎ። 99 ካብ እዚኣቶም ሓራም። ያኒ ወላሂ ረቢ ስብሓን ክእለት ወተዓላ እንተለዎም ሓተና። ሓራም። ኣብዚ ወቅፍ ትገብረሎም። እዎ። ዝከኣለካ ኣዋፂእካ እዎ። ፅቡቕ ወቅፍ፣ ፅቡቕ ፍርያት ዘለዎ። እዎ። ተማም? እዎ። ሽዑኡ ኒዛም ይግበረሉ፣ ንእሙናት ሰባት ይወሃብ። እሙናት። እዎ። እሙናት ክበሃል ከለዉ ክልተ ክልተ ነገር ዘማልኡ። ሰለስተ ነገር እምበረ። እወ፣ እንታይ እንታይ መሰለ? ሰለስተ ነገር ዘማልኡ። ረቢ ይብል ኣብ ክቡር ቁርኣኑ፣ "إن خير من استأجرت القوي الأمين." ኣሚን። ሳልሰይቲ ኣያ ንውስኸላ ከዓኒ፣ "إن الله اصطفاه عليكم وزاده بسطة في العلم والجسم." ጅስም ቅዋኣቱ እዩ። እወ። ላኪን ኣብዚኣ እንታይ ተወሲኻታ ኣላ? العلم. ዕልም። ኢዘን ሰለስተ። ዕልም ክህልዎ ኣለዎ፣ ትምህርቲ፣ ፈላጥ። ደንቆሮ ኣይጠቕመካን እዩ። እወ። ደንቆሮ ኣይጠቕመካን፣ ይሃስየካ። እወ። ላኪን ፈላጥ ክኸውን ኣለዎ፣ ዓልም፣ ዶክተር፣ ገለ። እወ። ዓልም ናይ ሸርዒ ይኹን ወላ ዓልም ናይ ኣካደሚ ይኹን፣ ኣልሙሂም ፈላጥ። እወ፣ ከመሓድር። ዳሕራይ ከዓኒ፣ ኣሚን። እወ። ሰራቂ ደይኮነ። እወ። ሰራቂ እንድሕር ኮይኑ ሙሲባ እዩ። እወ። ላኪን ኣሚን። እወ። ሳልሰይቲ ድማኒ፣ ቀዊ። ተሪር፣ ተሪር ድማ ብቕልፅሙ ተሪር፣ ክሃርሞ ዝመፀ ክበሃል ትኽእል። እወ። ብኩነታቱ ድማ ተሪር። እወ፣ ያኒ እቲ ኣብ ውሳነታት ናቱ ተሪር እወ፣ እቲ ዝኾነ ወረቓቕቲ ሰብ፣ እወ። ናቱ ድማ ተሪር ክኸውን ኣለዎ። እወ። ተሪር መንግስቲ ዘለዎ። እወ። ፅባሕ ንግሆ ደው ክብል ከሎ ምስ ሙሓሚይን ሒዙ ተሪር። ስቕ ኢሉ። ነዚ ኢኻ ንስኻ ተብል። ዕምፅፅት ዘይብል፣ ስቕ ኢሉ ዕምፅፅት ዘይብል። እወ። ዳሕራይ ከዓ ሹጃዕ፣ ቆራፅ ክኸውን ኣለዎ። እወ። ደብዳበ መፂዎ ካብዚ ዋላ ካብዚ፣ እውይ፣ ከይኣስሩኒ፣ እውይ፣ ከየብሉኒ ዝብል ተኾይኑ፣ እወ። ብላሽን ፋይዳ የብሉን። እወ። ንኸምዚ ዝኣመሰለ ንስኻ ገንዘብካ ኣይትህብን ኢኻ። እወ። ሓደ ተሪር ፊ ሰቢልላህ ኣነ ደው ክብል እየ ዝብል ኢኻ እወ። ትህብ። እወ። ከምዚ ድማ ኣለውና ዶ? ኣለውና፣ ኣልሓምዱሊላህ። ኣለውና፣ እወ። ኣለውና ኤርትራውያን ጀጋኑ ያ ጀማዓት ኣልኸይር። ሊዛሊክ ንሕና፣ ያኒ ካብ ጉይ መዓል ክሳድ ምሓዝ ንበገስ። ኢንሻኣላህ። ንበገስ፣ ንለዓል። ኢንሻኣላህ። ባረከላህ። ስለዚ ንኩሉ ኣብዚ ዘለዉ ሃፋትም፣ ያኒ ወይ ገንዘብ ከውፅኡ ዝደልዩ፣ ሓደ ዓብዪ ዝኾነ ድልዱል ዝኾነ ኤርትራውያን ዝፅበይዎ ዘለዉ ኣውቃፍ የድልየና ኣሎ ማለት እዩ። ነቲ ባረከላህ። ዝተፈላለየ ነገራት። ባረከላህ ፊክ። ክቡራት ተኸታተልቲ ናይ ሎሚ በዚ ወዲእና ኣለና። ዝመጽእ ዘሎ ሰሙን፣ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ። ንዓኻ ድማ ሸኽ ብርሃን የቐንየለይ ይብለካ። ባረከላሁ ፊክ። ኢንሻኣላህ ብዝመጽእ ኢንሻኣላህ የራኽበና። ተስሓንና። ኣላህ ይሰልመክ። ባረከላሁ ፊክ። ኣሰላሙ ዓለይኩም ወራህመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.